ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ብርግጽ ናይ ሎም ኣርእስትና ዘረባ የድልዮን እዩ። ርኢኹም ኣለኹም። One of the most beautiful women፣ ገለ ካብተን ኣዝየን ልብኻ ትትንክፈካ፣ ትምስጠካ፣ ትምህረካ፣ ተነቓቕሓካ ቪድዮ ኢና ክንርኢ ጸኒሕና። ንምንታይ ክዛረብ ኢልካ ኣምጺኻያ እንድሕር ኢልኩም፣ ዘረባ ዘድልዮ ኣይኮነን። ከም ትርእይዎ ዝነበርኩም፣ ኣምላኽ በቲ ኣዝዩ ፍሉይ ጸጋታት፣ ኩሉ እቲ ንዓይ ዘለኒ ኣይኮነን ሂብዋ ዘሎ። ሲ፣ እዛ ሰብ እዚኣ ንዓይ ዝሃበ ጸጋታት ብዙሕ ኣይሃባን ኣሎ፣ ወይ ንዓኻ ወይ ንዓኺ ዝሃበኩም ጸጋታት ኣይሃባን ኣሎ። At the end of the day ግን እንታይ ሂቡካ ኣይኮነን እቲ ኣምላኽ፣ ንስኻ እንታይ ከም ዝሃበካ ትፈልጥን ይርድኣካን እዩ። ካብዚ ቪድዮ ክንመሃሮ ንኽእል። ሕጂ ኣነ ዝያዳ ኣይፈልጣን እየ፣ መን እያ እዛ ሰብ እዚኣ፣ ህይወታ ኣይፈልጦን እየ፣ ወይ ዝኾነ ብዙሕ ብዛዕባ ኣይፈልጥን እየ። Actually ነዚኣ መዝሙርን ንዓዓን ምስ ረኣኹ ጥራየ so inspired፣ ቲቲ ኣሂባትኒ፣ ሰይዳትለይ፣ and I'm very grateful። ከምዚ ሰብ ክሰደልካ ከሎ ንመዓልትኻ ዝቕይር ዓይነት ትሕዝቶ እዩ። ዘረባ እንታይ ትዝምር ነይራ፣ ኣምሓርኛ ተዛራቢ ኣይኮንኩን፣ ግን ንኽርዳእኒ ከቢድ ኣይኮነን። ሓደ ካብቲ ብዙሕ ኣነ እናንበብኩ ወይ ከዓ ኣብ ብዙሕ ግዜ ኣብ ንባብን ኣብ ትምህርትን ይሕልፍ እየ ኣነ። እቶም ዝሰምዖምን ዘንብቦምን ካብ ኩሎም ናብ ኣምላኽ ዝኣምኑ ኣይኮኑን። ኣብ ኣምላኽ ዘይኣምኑ ኣለዉ፣ ኣስላም ኣለዉ፣ ካልኦት ሃይማኖታት ኣለዉ። Regardless፣ እቲ ትሕዝቶኦም ጽቡቕ ክሳብ ዝኾነ open minded እየ ኣነ። ንኸንብቦን ንኽፈልጦን ኣየሸግረንን እዩ። ካብኡ ዝረኽቦ እውን ኣለኒ ኢለ እየ ዝኣምን። ሓደ ካብቲ ኣብ ኣምላኽ ዘይኣምኑ ኣቲስት ዝብልዎም ዝዛረብዎ ነገር ወይ ካብ ብዙሕ ግዜ ዝደግምዎ እንተለዉ እንታይ እዮም? እቶም ኣብ ኣምላኽ ዝኣምኑ ኣምላኽ የለን እንድዮም ዝብሉ። እቶም ኣብ ኣምላኽ ዝኣምኑ ሰባት ብመንገዲ እቲ ኣምላኽ፣ ምስ ኣምላኽ ብዘለዎም መንገዲ ሓጎስ ክረኽቡ ክርእዩ ከለዉ ከምዚኣ፣ it just blows their mind and everybody's mind። እዚኣ ሰብ እዚኣ ኣምላኽ እንተዘይትኣምን ነይራ፣ ምስ ዘለዋ ጸገም ኩሉ ምኽንያት ነይርዋ ክትጭነቕን ክትጽለልን ሕማቕ ክስምዓን። Because ኣብ ኣምላኽ ስለ ትኣምን ዝለዓለ ሓይሊ ከም ዘሎ፣ ኣምላኽ ከለኒ ንስኻ እንተፈቲኻኒሲ ናይ ካልኦት ምጽላእሲ እንታይ የገድሰኒ? ብርግጽ እዛ ዘረባ እዚኣ ይዝከረኒ፣ ምሳይ እውን related እያ። ንእሽተይ ከለኹ፣ ኣብ ኮሌጅ ከለኹ ሓደ ግዜ እቲ ኣብ ኮሌጅ ዝነበረ ሓላፊና ኣይፈትወንን እዩ ነይሩ። ሕጂ ኣጋጣሚ ሓሚመ ከለኹ፣ ሓደ ሰብ ካብቶም መማህርተይ ዝነበረ፣ "እዋይ፣ ኣታ ጆርጆ፣ እታ ሕማምካ እኳ ደሓን ምኾነስ፣ እቲ ሓላፊ ዘይፈትወካ ምዃኑ እዩ እቲ ዝኸበደ ኸዓ" ኢሉኒ። ንሱ ከጸናንዕ ኢሉ እዩ፣ መስኪናይ፣ ንእሽተይ ክንዳይ ነይሩ። I think ደቂ 11፣ ኣነ ወዲ 11 ዓመት ገለ እየ ነይረ ዝኸውን። ካበይ መጺኣትኒ እታ ዘረባ ይዝክራኒ፣ ካብ ሽዑ ክሳብ ሕጂ ኸኣ ኣይርስዓን እየ። ኣምላኽ ኣይጽልኣኒ እምበር ሰብ ጸሊእኒስ እንታይ ከይጎድለኒ ኢለዮ። ሓቅኻ ኢሉኒ። So it's true። ሓደ ሓደ ግዜ ኣምላኽ ይፍተኻ፣ ኣምላኽ ኣይጽላእኻ እምበር ናይ ሰብ ምጽላእሲ ሓደ ሓደ ግዜ ንጽቡቕ እውን እዩ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ፣ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። And she really believed in that። ዋላ ካብ ልባ ንቲክቶክ ኢላ እያ ጌራቶ ገለገለ ክትብሉ ትኽእሉ ኢኹም ገለገለ ሰባት። ዋላ ይኹን፣ right ኣብታ ሞሜንት እቲኣ ንኽትገብር ከላ ዝስምዓ ዘሎ ሓጎስ እስከ ደጊምና ንርኣዮ። ንዓይ እውን ደጊሙ ኤነርጂ ስለ ዝበኒ ምእንታን ናብቲ ካልእ ትሕዝቶ ከይከድና ከለና። ምሕረት በዝቶልኝ ነው መኖሬ፣ መኖሬ፣ መኖሬ። እጅ ስለያዘኝ ነው መቆሜ፣ መኖሬ፣ መኖሬ። አባት ስለሆንከኝ ነው መኖሬ፣ መኖሬ፣ መኖሬ። አንተ ከወደድከኝ የሚጠላኝ ማነው? እታ ዘማሪት እውን ድምፂ ናይ መልኣኽ እዩ ዘለዋ። እታ ንሪኣ ዝፀናሕና ሓፍትና ድማ she's beautiful ብውሽጥን ብደገን። ናብ ካልእ ቅድሚ ነዛ ቪድዮ ክቕርብ ከለኹ ከይሓሰብኩላ እየ መፅየ። ቲክቶክ ኣላ፣ ኣብ ቲክቶክ እያ ዘላ። ናታ ሊንክ ክገብረልኩም እየ። ነፍሲ ወከፍ ሰብ ነዛ ቪድዮ ዝረኣያ ቲክቶክ ኣካውንት ዘይብልኩም ንዓ ኢልኩም ክትከፍትዎ እውን ደስ ይብለኒ። So ኩልና ላይክ ፈሎው ክንገብራ ብትሕትና ይሓትት። She's beautiful. So እንታይ ንክገብር ኢለ እዛ ቪድዮ? መብዛሕትና ኣብ ህይወትሲ መዓት ነገራት ኣለና ንኣምላኽ ከነመስግነሉ፣ ብሓጎስ ክንነብረሉ ንኽእል ነጥብታት። ብዘይ ቃል ዓለም ኣብ ካልእ ኮለል ከይበልና ደቂስና ብምትንሳእና፣ ነተንፍስ ምህላውና፣ ነዛ ቪድዮ ንርእን ንሰምዕን ምህላውና። ነዛ ቪድዮ ትርእን ትሰምዕን እንተለኻ እዝንን ዓይንን ኣለካ ማለት እዩ። እሱ ጥራይ ኣይኮነን፣ ኢንተርነት እውን ኣለካ። ናይ ሞደርን ላይፍ ቴሌፎን ኣለካ፣ ኮምፒውተር ኣለካ፣ ነዚ ንኽትርእን ንኽትሰምዕን። So ከምቲ ንሳ ተመስግኖ ዝጸንሐት ንኣምላኽ ንኸተመስግን እኹል ትሩፍ ምኽንያት ኣለኒ፣ ኣለካ፣ ኣለኪ። ፕሊስ ከነስተውዕል ኣለና። ብዙሕ ግዜ እዛ ንነብረላ ዘለና ዓለም ቴሌፎን ክፍት ከነብል ከለና ዝጎድለና ነገር ጥራይ እያ ትነግረና። ኣብዛ ቪድዮ ከምኡ ትረእዩ ኢኹም ዘለኹም። እቶም ኣድቨርታይዝመንት ዝገብሩ ኣብ ዝተፈላለየ ኣብ ቲክቶክ ታቲኻ ኩሉ ነገር እንታይ እዩ ዝነግረካ? ብፍላይ ኣብቲ ናይ ምስሊ ዘለዎ ኢንስታግራም፣ ፌስቡክ፣ ቲክቶክ ከይድ ከለኻ ዝጎድለካ ጥራይ ኢኻ ትርኢ። ሳዕስዒት ዘይምኽኣልካ፣ ጽቡቕ ክዳን ስለ ዘይብልካ፣ ከምኦም ቪድዮ ክትገብር ዘይምኽኣልካ፣ ቬኬሽን ዘይምኻድካ፣ መኪና ዘየብልካ፣ ዳርጋ መብዛሕትኡ ግዜ ቴሌቪዥን ክፍት ክተብል ከለኻ እዚ የድልየካ፣ እዚ የድልየካ፣ ኩሉ ዝጎድለና ጥራይ እዮም ዝነግሩና። ስለዚ ንኸይንሕጎስ፣ ንኸይነመስግን፣ ዕጋበት ንኸይስምዓና ብኹሉ መንገዲ ኢና ፑሽድ ንኸውን ዘለና። ካብዚ ንኽንወጽእ ግን ምስትውዓል የድልየና። ከምዚ ዓይነት ቪድዮታት ክትርኢ ከለኻ ናይ ብሓቂ እቲ ዘለካ ህያብ፣ እቲ ንዓኻ ዘለካ ንዕኡ ንኸተመስግን፣ ኣካላት ተለካ፣ ኣእምሮኻ ይሰርሕ ተሎ፣ ትርእን ትሰምዕን ተለኻ፣ ትንቀሳቐስ ተለኻ ተመስገን በል። እኹል እዩ። ንዑ ዘይብሎም መሊኦም እዮም፣ መሊኦም እዮም። ነቲ ዘለና ጸጋታት ተጠሚትና ንዝለዓለ ሓይሊ ክንከይድ ንኽእል ኢና። ንዘይብልና ጥራይ እንተጠሚትና ኩሉ ግዜ ድኻታት ኢና፣ ኩሉ ግዜ ድማ ሚዘረብል ሕማቕ ህይወት ክህልወና እዩ። ምኽንያቱ ትደልዮ ነገር መወዳእታ ስለ ዘይብሉ። ካበይ ፈሊጥናዮ? ኣብ ጥርዚ ናይ ዓለም ዘለዉ ረይዎም፣ ጠጠው ኣይብሉን እዮም። They continue to pursue things። ህይወቶም ሕማቕ ይብል የለኹን። እንታይ ክብል ኢለ? እቲ ንደልዮ መወዳእታ የብሉን። ኤለን ማስክ ኣርባዕተ ካምፓኒታት ከለዎ ናብ ትዊተር ይኸይድ ኣሎ። ጀፍ ቤዞስ ኣማዞን ከለዎ ኣብ ናይ ፕላኔት ብሉ ኦሪጅን፣ ኣብታ ናይ ፕላኔታት ትኸይድ፣ ናብ ወርሕን ገለን ትኸይድ ለይትን መዓልትን ይጓየ ኣሎ። ሃብቲ ከለዎ ኣብ ርእሲ ሃብቲ ዘለዎ፣ ኣብ ርእሲ ዘለዎ፣ it's always like that። ስራሕ ምስ ኣለወካ ንላዕሊ ገጽካ፣ ሓዳር ምስ ገበርካ ካልእ ነገር፣ everything like ናይ ወዲ ሰብ ባህሪ ንቕድሚት ገጹ፣ ንቕድሚት ምኻድ፣ ዓቢ ነገር ምድላይ፣ ብሉጽ ነገር ምድላይ ሓጢኣት ወይ ሕማቕ ይብል የለኹን። ነቲ ዘለካ ተመስገን ዘይትብል ተኾይንካ ግን ህይወትካ ብላሽ እዩ ክኸውን። ክምለስ ኢና ገይን ካልእ መዝሙር ናታ ክንሰምዕ ኢና። ኣብ መወዳእታ ድማ እቲ ናትና ርእይቶ ክንገብር። ጨለማው ከብርሃኔ በላይ አይደለም፣ ህመሜ ከመድኃኒቴ በላይ አይደለም። እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ። Oh my God, so beautiful, my goodness። ከማይ እንድሕሪ ኮይንኩም ልብኹም ተንኪፋትኩም ከም ዘላ ይርዳእኒ። She's so amazing። I hope ክረኽባ ደስ ዝበለኒ፣ ግን ቀሊል ኣይኮን። ኣብ ዘበነ ቢልዮናት ሰባት ነብረሉ ዘለና ዘበን ስለ ዝኾነ። It's so beautiful። I don't know፣ ምሳኹም ሕጂ ድሪያ ዘለኹ መበል 10 ልዕሊኡ ግዜ ርእየ ኣለኹ። I can't get enough of this lady። ኤነርጂ ናታ ኮንቴጅዮስ፣ ሓጎስ ናታ፣ ዕጋበት ናታ ሲ ተላጋቢ እዩ፣ ይሰግረካ በቃ። It just gives you energy and I want you to get this energy። ኣብ ህይወትና ዋላ ብሓቂ እንተዘይብልኩም fake it, fake it until you make it ይብሉ። ላይክ ሓደ ሓደ ግዜ ንነብስና ጠቢርና እውን ተሓጎስ። ከምኡ እየ ዝገብር ኣነ። ዝኾነ ነገር ደስ ተዘይልኒ ኣክቲቭሊ ዘሐጉሰንን ዘስሕቐንን ነገር እየ ዝደሊ፣ because that helps me ነቲ ነገር፣ ነቲ ጸገማ ዘሎኒ ንኽርስዖ ስለ ዝሕግዘኒ፣ ንክሕጎስ ዕድል ስለ ዝኸፍተለይ። And she's so beautiful, beautiful. ላይክ ናይ መልኣኽ ድምፂ ዘለዋ እታ ዘማሪት። By the way፣ ከምዚ ሃይማኖታ ገለ ገለ ክትብሉ ኢኹም። ኩልና ኣብ ዓለም ዘለና ንኣምኖ ነገር እዩ። እግዚኣብሄር እዩ መድሃኒተይ። ዩኒቨርሳል ላንጉጅ እዚ ንኩሉ ሃይማኖታት እግዚኣብሄር ኣሎ ኢሉ እዩ ዝኣምን። ንሱ እዩ መድሃኒተይ ትብል ኣላ። ንኩልና ሓደ እዩ እዚ። ስለዚ ጸቢብነት ከየጥቅዓና ንጠንቀቕ። She's so beautiful and I am so inspired by her. ኩሉ ግዜ ዘለና ጸጋታት ሪና ተመስገን ኣብ ምባል ኣይንሕመቕ ፕሊዝ። ብዙሕ ግዜ ክእትወልኩም እየ እዛ መዝሙር ኣብኡ። I hope enjoy ክትገብርዋ። እዛ ቪድዮ እዚኣ ድማ ኩሉ ግዜ ክትጭነቑ ከለኹም፣ ሕማቅ ክስማዓኩም ከሎ፣ ጎዲልኒ ከምዚ ክትብሉ ከለኹም፣ መወከሲ ናትኩም ናይ ሓጎስ ትኾንኩም። ቢኮዝ ኩሉ ግዜ ምኽንያት ኣለና ንኽንሕጎስ እንተጠሚትናዮ። ንኽንሕጎስ ምኽንያት ኣለና ንነብር ክሳብ ዘለና። እዚኣ ዘክሩ። She's beautiful። ንሳ ተመስግን ኣላ፣ ንሕና ድማ ተመስገን ክንብል ይግባኣና። ብተመስገን እናበልኩ ድማ ክዛዝማ እየ። ምሳ ክገድፈኩም እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። Thank you my beautiful sister እናበልኩ ክዛዝም እየ። ቻው። ምሕረት በዝቶልኝ ነው መኖሬ።